تاخم يا حدش تزخونكم لايك سبسكرايب مقبار جمرو بيتسب زخونكم ون لايك جورو مالتي افتداتاي خمز رئني ياو 98% زخون سبسكرايب زي جبر إزريو مالتي فيديو تاتي 5% رحي سبسكرايب زي جبر إزريونا بفلاي تجارون إيرتراويان نحواتي ياو سبسكرايب مقبار جمرو مالتي لما أنتون حدا مدام حيزلكم مسئل له لما أنت حيزلكم مسأخو بزعبا دم عينتي مالتي سلازي ولادنا بدم عينو تخمي قرنا نفل نخل ناتنا دي إخوانا يزبل نفل نخل دو عين نخل نزولي مالتي كم تفلت ويا بزح جزي عدو 100% ولادا فلوتي نا على تخوين ولادا تخوين 100% مالتي سوايقن حدا جزي خطارات أركالو عيناتي يلو خطارات أركالو يا تفلت وياهم دي إني مرمارا إزقبر مالتي كوين قناق عيد مؤو بدم عينت خمي قرنا نفل نخل زول حزالكم مسألة لكم مالتي كوين جنا حدا جزء بدم عينته ولا رئينا تمساسالو خوينو دي ان اي زد ليو خل اقاطعم خلي خلي نابنت نايتهم خليت تسؤل تمساسال عين الدم انت هاليوم تزولد هصان ون تمساسال سلازخون مالتي ግን መጀመሪያ ላብ ዲኤንኤ ምርመራ ከይኸድና ብደም ዓይነት እውን ናትና ዘይኮነ 100% ክንፈሊ ንኽእል ኢና ማለት እዩ ስለዚ ከመይ ጌርና ኢና ንፈሊ ንኽእል ዝብል ክነግረኩም እየ ማለት እዩ ስለዚ ክልተ ዓይነት ሲስተም እዮም ዘለው ኤቢኦ ብለድ ግሩፕ ሲስተም እና አርኤች ሲስተም ዝበሃል ኣለዎ ማለት እዩ ስለዚ ብክልቲኦም መንገዲ ከመይ ጌርና ንፈሊ ዝብል ክነግረኩም እየ ስለዚ ኣብ ሰለስተ ነገር ኣሎ ማለት እዩ ሓደ ኣዶ ኣላ ኣቦ ኣሎ ካብኡ ውላድ ኣሎ ማለት እዩ ስለዚ ብሰለስቲኦም ኢና ንርኢ ማለት እዩ ስለዚ እቲ ናይ ቀዳማይ ንኣብነት እታ ኣዶ ኤ እንተኮይና እታ ኣቦ እውን ኤ እንተኮይኑ ዓይነት ደሞም ማለት እዩ እቲ ዝውለድ ህፃን ክልተ ዕድል ኣለዎ ወይ ኤ ኮይኑ እዩ ዝውለድ ወይ ደሞ ኦ ኮይኑ እዩ ዝውለድ ማለት እዩ ስለዚ ካብ ኤ እና ኦ ወፃ እንተኮይና ግን ኣጠራጣሪ እዩ ማለት እዩ እቲ ካልኣይ ኣዶ ኤ ኮይና ኣቦ ቢ ክኸውን ከሎ ማለት እዩ ስለዚ ኣብዚ ኣርባዕተ ዓይነት ዕድል ኣለዎ ማለት እቲ ህፃን ኣብዚ ክንፈልጦ ንኽእል ማለት እዩ ቀጥታ ናይ ዲኤንኤ ምርመራ እዩ ዘድሊ እምበር እቲ ህፃን ኤ ቢ ኦር ኦ ዓይነት ደም ሒዙ ክውለድ ይኽእል እዩ ማለት እዩ ስለዚ ኣርባዕቲኦም ዓይነት ናይ ክህልዎ ይኽእሉ እዮም ስለዚ ኣብዚ ግዜ እዚ ብዲኤንኤ ተዘይኮይኑ ብደም ዓይነት ክንፈልዮ ኣይንኽእልን ማለት እዩ እቲ ሳልሳይ እቲ ኣዶ ኤ ኮይና እቲ ኣቦ ድማ ኤ ቢ ክኸውን ከሎ ማለት እዩ ኣብዚ ድማ ዝውለድ ህፃን ሰለስተ ዓይነት ዕድል ኣሎ እቲ ህፃን ኤ ወይ ቢ ወይ ደሞ ኤ ቢ ዓይነት ደም ይክህልዎ ዝኽእል ማለት እዩ ስለዚ ኣብዚ ግዜ እዚ እንድሕር ደኣ ዝውለድ ህፃን ኦ ሃሊዎ ግን እዚ እውን ኣጠራጣሪ እዩ ማለት እዩ ስለዚ ካብ ኤ ቢ ኦር ኤ ቢ ወፃኢ ኦ ሒዙ ዝውለድ እንተኮይኑ ኣጠራጣሪ እዩ ማለት እዩ እቲ ራብዓይ እቲ ኣዶ ኤ ኮይና እቲ ኣቦ ድማ ኦ ክኸውን ከሎ ማለት እዩ ኣብዚ ድማ እቲ ዝውለድ ህፃን ክልተ ዓይነት ዕድል ኣለዎ ወይ ኤ ይክህልዎ ዝኽእል ወይ ደሞ ኦ ይክህልዎ ዝኽእል ማለት እዩ ስለዚ ካብዚ ወፃኢ ወይ ንኣብነት ቢ እንተኮይኑ ወይ ኤ ቢ እንተኮይኑ ኣጠራጣሪ እዩ ማለት እዩ ስለዚ ዲኤንኤ ምርመራ የድልዮ ማለት እዩ ስለዚ እዚ ዘለዎ ዕድል ክልተ እዩ ወይ ኤ ወይ ደሞ ኦ እዩ ማለት እዩ እቲ ሓምሻይ ንኣብነት እታ ኣዶ ቢ ኮይና እቲ ኣቦ ድማ ኤ ክኸውን ከሎ ማለት እዩ ኣብዚ ድማ ኣርባዕተ ዓይነት እቲ ህፃን ዝውለድ ኣርባዕተ ዓይነት ኣርባዕተ ዕድላት ኣለዎ ማለት እዩ ወይ ኤ ክኸውን ይኽእል ቢ ክኸውን ይኽእል ኤ ቢ ክኸውን ይኽእል ወይ ደሞ ኦ ዓይነት ደም ክህልዎ ይኽእል ማለት እዩ ስለዚ ኣብዚ እውን ክንፈልዮ ንኽእል ማለት ናይ ዲኤንኤ ምርመራ ምክንያቱ ኣርባዕቲኡ ዓይነት ሒዙ ክውለድ ስለ ዝኽእል ስለዚ ካብ ቢ ኣዶና ካብ ኤዝ ኣቦ ደሞ ኦ ኤ ዓይነት ደም እንተሃልይዎ እቲ ዝውለድ ህፃን ኣርባዕተ ዕድል ኣለዎ ወይ ኤ ወይ ቢ ወይ ደሞ ኤ ቢ ወይ ኦ ኮይኑ ክውለድ ይኽእል ማለት እዩ እቲ ሻልሻይ ንኣብነት እታ ኣዶ ቢ ኮይና እቲ ኣቦ ድማ ቢ ክኾን ከለዉ ክልቲኦም ሰብኣይን ሰበይትን ቢ ዓይነት ደም እንተሃልይዎም እቲ ዝውለድ ህፃን ክልተ ዓይነት ዕድል ኣለዎ ማለት እዩ ወይ ቢ ይክህልዎ ዝኽእል ወይ ደሞ ኦ ይክህልዎ ዝኽእል ማለት እዩ ስለዚ ካብዚ ወፃኢ እንተኮይኑ ንኣብነት ኤ ዓይነት እንተኮይኑ ወይ ኤ ቢ እንተኮይኑ ግን ኣጠራጣሪ ማለት እዩ ስለዚ ካብ ክልቲኦም ኣዶን ኣቦን ክልቲኦም ቢ ዓይነት ደም እንተሃልይዎም እቲ ዝውለድ ህፃን ወይ ቢ እዩ ወይ ደሞ ኦ እዩ ማለት እዩ ካብዚ ወፃኢ እንተኮይኑ ኣጠራጣሪ ይኸውን ማለት እዩ እቲ ሻብዓይ ንኣብነት እታ ኣዶ ቢ ኮይና እቲ ሰብኣይ ደሞ ኤ ቢ ዓይነት ደም እንተሃልይዎም ማለት እዩ ኣብዚ ድማ እቲ ዝውለድ ህፃን ሰለስተ ዓይነት ዕድል ኣለዎ ወይ ኤ ይኸውን ዝኽእል ወይ ደሞ ቢ ይኸውን ዝኽእል ወይ ደሞ ኤ ቢ ይኸውን ዝኽእል ማለት እዩ ስለዚ ኣብዚ ኣጠራጣሪ ክኾን ዝኽእል እቲ ዝውለድ ህፃን እንድሕር ደኣ ኦ ዓይነት ደም ሃልይዎ ኣጠራጣሪ ይኸውን ማለት እዩ ካልእ ንኣብነት ሻምናይ እታ ኣዶ ቢ ኮይና እቲ ኣቦ ደሞ ኦ ዓይነት ደም እንተሃልይዎ ማለት እዩ ኣብዚ እውን እቲ ዝውለድ ህፃን ክልተ ዓይነት ዕድል ኣለዎ ወይ ቢ እዩ ዝኸውን ወይ ደሞ ኦ እዩ ዝኸውን ማለት እዩ
ካብዚ ካብ ክልቲኡ ካብ ቢ ዓይነት ወይ ደሞ ካብ ኦ ዓይነት ወፃኢ እንተኮይኑ ግን ኣጠራጣሪ ይኸውን። ንኣብነት እቲ ህፃን ኤ ዓይነት ደም እንተሃልይዎ ወይ ደሞ ኤቢ ዓይነት እንተሃልይዎ እዚ ኣጠራጣሪ ይኸውን ማለት እዩ። እቲ ታሽዓይ ንኣብነት እታ ኣዶ ኤቢ ሃልይዋ እቲ ኣቦ ድማ ኤ ዓይነት ደም እንተሃልይዎ ማለት እዩ። ኣብዚ ድማ እቲ ህፃን ሰለስተ ዓይነት ዕድል ኣለዎ። ወይ ኤ እዩ ዘለዎ ወይ ቢ ወይ ደሞ ኤቢ ዓይነት እዩ ዘለዎ ማለት እዩ። ስለዚ እንድሕር ደኣ ናይ ደም ዓይነቱ ኦ ኮይኑ ግን ኣጠራጣሪ ይኸውን ማለት እዩ። ስለዚ እቲ ዝውለድ ህፃን ካብዞም ሰለስተ ወፃኢ ኦ ዓይነት እንተሃልይዎ ኣጠራጣሪ ይኸውን ማለት እዩ። እቲ ዓስራይ ንኣብነት እታ ኣዶ ኤቢ ሃልይዋ እቲ ኣቦ ድማ ቢ ዓይነት እንተኮይኑ ማለት እዩ። ኣብዚ እውን ሰለስተ ዓይነት ውፅኢት ይህልዎ። እቲ ህፃን ወይ ዓይነት ኤ ይክህልዎ ዝኽእል ወይ ደሞ ቢ ይክህልዎ ዝኽእል ወይ ደሞ ኤቢ ይክህልዎ ዝኽእል ማለት እዩ። ብተመሳሳሊ ኣብዚ እውን እንድሕር ደኣ እዚ ህፃን ኦ ዓይነት ደም ሒዙ ዝውለድ ኮይኑ ኣጠራጣሪ ይኸውን ማለት እዩ። 11 ንኣብነት እታ ኣዶ ኤቢ ኮይና እቲ ሰብኣይ እውን ኤቢ እዚ ማለት ሰብኣይ ሰበይቲ ኤቢ ዓይነት ብለድ ናይ ደም ዓይነት እንተሃልይዎም ኤቢ ናይ ደም ዓይነት እንተሃልይዎም እቲ ዝውለድ ህፃን ኣብዚ እውን ሰለስተ ዓይነት ዕድል ኣለዎ። ወይ ኤ ዓይነት ይኸውን ዝኽእል ወይ ቢ ዓይነት ይኸውን ዝኽእል ወይ ደሞ ኤቢ ይኸውን ዝኽእል። ስለዚ ኦ ዓይነት ደም ሒዙ እንተተወሊዱ ግን ኣጠራጣሪ ይኸውን ማለት እዩ። 12 ንኣብነት እታ ኣዶ ኤቢ ኮይና እታ ኣቦ ደሞ ኦ ዓይነት ደም እንተሃልይዎ ኣብዚ እውን ክልተ ዓይነት ዕድል ጥራሕ ኣለዎ ማለት እዩ። ዝውለድ ህፃን ወይ ኤ ዓይነት እዩ ዝኸውን ወይ ደሞ ኤቢ ዓይነት ወይ ደሞ ቢ ዝኸውን ማለት እዩ። ስለዚ እቲ ዝውለድ ህፃን ካብ ኤን ቢን ዓይነት ወፃኢ እንተኮይኑ ንኣብነት ኦ ዓይነት እንተኮይኑ ወይ ደሞ ኤቢ ዓይነት እንተኮይኑ ኣጠራጣሪ ይኸውን ማለት እዩ። ስለዚ ካብ ኣዶ ኤቢ ዓይነትና ካብ ኣቦ ኦ ዓይነት ዘለዎ ዝውለድ ህፃን ወይ ናይ ደም ዓይነት ኤ እዩ ዝህልዎ ወይ ደሞ ናይ ደም ዓይነት ቢ እዩ ዝህልዎ ማለት እዩ። ስለዚ ደም ዓይነቱ ኦ እንተኮይኑ ደም ዓይነቱ ኤቢ እንተኮይኑ ግን ኣጠራጣሪ ይኸውን ማለት እዩ። 13 ንኣብነት እታ ኣዶ ኦ እንተኮይና እና እቲ ኣቦ ደሞ ኤ ዓይነት ደም እንተሃልይዎ ኣብዚ ደሞ እቲ ዝውለድ ህፃን ክልተ ዓይነት ዕድል ኣለዎ ማለት እዩ። እቲ ዝውለድ ህፃን ወይ ኤ ዓይነት ደም እዩ ዝህልዎ ወይ ደሞ ኦ ዓይነት እዩ ዝህልዎ ማለት እዩ። ስለዚ ካብዚ ወፃኢ ንኣብነት እቲ ዝውለድ ህፃን ቢ ዓይነት እንተኮይኑ ወይ ደሞ ኤቢ ዓይነት እንተኮይኑ ካብዚ ኣጠራጣሪ ይገብሮ ማለት እዩ። ስለዚ እቲ ዝውለድ ህፃን ናይ ግድን ክልተ ዓይነት ዕድል ኣለዎ ወይ ኤ እዩ ወይ ደሞ ኦ እዩ ማለት እዩ። 14 ንኣብነት እታ ኣዶ ኦ እንተኮይናና እቲ ኣቦ ደሞ ቢ ዓይነት እንተሃልይዎ እቲ ዝውለድ ህፃን ወይ ናይ ደም ዓይነት ቢ ይክህልዎ ዝኽእል ወይ ደሞ ደም ዓይነት ኦ ይክህልዎ ዝኽእል ማለት እዩ። ስለዚ ካብዚ ወፃኢ ንኣብነት እቲ ዝውለድ ህፃን ኤ ዓይነት እንተኮይኑ ወይ ደሞ ኤቢ ዓይነት እንተኮይኑ ድማ ኣጠራጣሪ ይገብሮ ማለት እዩ። ስለዚ ካብ ክልቲኦም ዕድል ወፃኢ እንተሃልይዎ ኣጠራጣሪ ማለት እዩ። እቲ 15 ንኣብነት እታ ኣዶ ደም ዓይነታ ኦ እንተኮይኑ እቲ ኣቦ ድማ ኤቢ ዓይነት እንተሃልይዎ እቲ ዝውለድ ህፃን ኣብዚ እውን ክልተ ዕድል ዝህልዎ ወይ ኤ እዩ ወይ ቢ እዩ። እዚ ማለት እቲ ዝውለድ ህፃን እንድሕር ኦ ዓይነት ኮይኑ ወይ ደሞ እቲ ዝውለድ ህፃን ኤቢ ዓይነት እንተኮይኑ ኣጠራጣሪ ይገብሮ ማለት እዩ። ስለዚ ካብ ክልቲኡ ወፃኢ ዝውለድ እንተኮይኑ ኣጠራጣሪ ይገብሮ። እቲ ዘለዎ ዕድል ወይ ኤ ዓይነት ናይ ደም ዓይነት ይክህልዎ ዝኽእል ወይ ደሞ ቢ ናይ ደም ዓይነት ይክህልዎ ዝኽእል ማለት እዩ። 16 ንኣብነት እታ ኣዶ ኦ እንተኮይና እቲ ኣቦ ድማ ኦ እንተኮይኑ ክልቲኦም ኦ ሰብኣይ ሰበይቲ ኦ ዓይነት ደም እንተሃልይዎም እቲ ዝውለድ 100% እንታይ እዩ ዝኮን ዝኽእል ኦ ዓይነት ይኸውን ዝኽእል ማለት እዩ። ስለዚ ካብኡ ወፃኢ ንኣብነት ኤ ዓይነት እንተኮይኑ ቢ እንተኮይኑ ወይ ደሞ ኤቢ እንተኮይኑ ግን እዚ እውን ኣጠራጣሪ ይኸውን ማለት እዩ። ስለዚ ብዚ ኤቢኦ ግሩፕ ሲስተም ዝበሃል ከምዚ ጌርና ክንፈልጥ ንኽእል ኢና። እቲ ካልኣይ ደሞ አርኤች ሲስተም ዝበሃል እዩ። ስለዚ ብአርኤች ደሞ ክልተ ዓይነት እዩ ዘሎ አርኤች ኔጌቲቭ እና አርኤች ፖዚቲቭ ዝበሃል ኣሎ ማለት እዩ። ስለዚ ንኣብነት ኤ እንተኮይኑ ኤ ፖዚቲቭ እና ኤ ኔጌቲቭ ቢ እውን ከምኡ ማለት እዩ። ክልተ ዓይነት ኣለዎ ማለት እዩ። ኦ ኔጌቲቭ ኦ ፖዚቲቭ ላልና ንምድቦ ማለት እዩ። ስለዚ ብኡ ከመይ ጌርና ንፈልጥ ንኽእል ንዝብል 4 ዕድላት ኣለውና። እቶም 4 እንታይ እዮም? ንኣብነት እታ ኣዶ አርኤች ኔጌቲቭ እንተኮይና እታ ኣቦ እውን አርኤች ኔጌቲቭ እንተኮይኑ እቲ ዝውለድ ህፃን 100% አርኤች ኔጌቲቭ ይኸውን ዝኽእል ማለት እዩ። ስለዚ አርኤች ፖዚቲቭ እንተኮይኑ እቲ ህፃን ግን ኣጠራጣሪ ይኾን ማለት እዩ። ስለዚ ክልቲኦም አርኤች ኔጌቲቭ እንተኮይኖም ሰብኣይ ሰበይቲ እቲ ዝውለድ ህፃን 100% ይኸውን አርኤች ኔጌቲቭ ይኸውን ማለት እዩ። ንኣብነት እቲ ኣዶ አርኤች ኔጌቲቭ ሃልይዋ እቲ ሰብኣይ ድማ አርኤች ፖዚቲቭ እንተኮይኑ ግን እቲ ዝውለድ ህፃን 50% እዩ ማለት እዩ። ወይ አርኤች ኔጌቲቭ እዩ ወይ ደሞ አርኤች ፖዚቲቭ እዩ ማለት እዩ። ስለዚ ክልቲኡ ናይ ምዃን ዕድል ኣለዎ ማለት እዩ። እንድሕር ንኣብነት እታ ኣዶ አርኤች ፖዚቲቭ ኮይና እቲ ኣቦ ድማ አርኤች ፖዚቲቭ ተኮይንካ ክልቲኦም ሰብኣይ ሰበይቲ አርኤች ፖዚቲቭ እንተኮይኖም 100% እቲ ዝውለድ ህፃን ድማ እንታይ ይክህልዎ ዝኽእል አርኤች ፖዚቲቭ ይኸውን ዝኽእል ማለት ስለዚ
ካብ ክልተ RH ፖዘቲቭ ካብ ኣቦን ኣዶን ዝተወለደ እቲ 100% RH ፖዘቲቭ እዩ። RH ኔጌቲቭ ኮይኑ ማለት ግን ኣጠራጣሪ ይገብሮ ማለት እዩ። ኣጠራጣሪ እዩ ዝገብሮ ማለት እዩ። እቲ ራብዓይ ዕድል ንኣብነት እታ ኣዶ RH ፖዘቲቭ ኮይና እቲ ኣቦ ደሞ RH ኔጌቲቭ ክኸውን ከሎ ማለት እዩ። ኣብዚ እውን ክልተ ዕድል ኣሎ 50-50% እዩ ማለት እዩ። እቲ ዝውለድ ህፃን ወይ RH ፖዘቲቭ እዩ ወይ ደሞ RH ኔጌቲቭ ኮይኑ ክውለድ ይኽእል ማለት እዩ። ስለዚ በዚ መንገዲ ጌርና ክንፈልዮ ንኽእል ማለት እዩ። ስለዚ ሓደ ሓደ ግዜ ናብ ዲኤንኤ ምርመራ እውን ከይኸድካ ብከምዚ ብቐሊሉ ክንፈልዮ ንኽእል እንተኮይና ብ100% ዝፍለየሉ ዕድል ስለ ዘሎ ማለት እዩ። ንኣብነት ከምዚ ዝነገርክኹም ካብ ክልተ RH ፖዘቲቭ ዝተወለደ ካብ ሰብኣይ ሰበይቲ RH ፖዘቲቭ ዝተወለደ ህፃን ናይ ግድን RH ፖዘቲቭ እዩ ዝኸውን። RH ኔጌቲቭ ተኮይኑ ግን ኣጠራጣሪ ማለት እዩ። ንኣብነት ሰብኣይን ሰበይትን RH ኔጌቲቭ ሃልይዎም እቲ ዝውለድ ህፃን እውን እንታይ ይኸውን ዘሎ 100% RH ኔጌቲቭ ይኸውን ዘሎ። ነገር ግን RH ፖዘቲቭ ኮይኑ ተተወሊዱ ኣጠራጣሪ ስለ ዝኾነ ቀጥታ ምርመራ ወይ ደሞ ናቱ ከም ዘይኮነ ክፈልጥ ይኽእል እዩ ማለት ሰብኣይ። ምክንያቱ 100% እንታይ ክኸውን ዝኽእል ካብ ፖዘቲቭ ዝተወለደ RH ፖዘቲቭ እዩ። ካብ ክልቲኦም ሰብኣይ ሰበይቲ ኔጌቲቭ ተኮይኖም ድማ ኔጌቲቭ እዩ። ስለዚ ፖዘቲቭ እዩ ማለት 100% ካብ ካሊእ ተወሊዱ ማለት እዩ። ስለዚ ከምዚ ጌርና ብቐሊሉ ክንፈሊ ንኽእል ማለት እዩ። ሎማዓንቲ ሒዘልኩም ዝመጻኹ ነዚ ይመስል። ኣብ ቀጻሊ ብካሊእ መደብ ስካብ ንራኸብ ሰላም ቀኒ እዩ። ያው እስካብ መወዳእታ ስለተኸታተልኩም ከዓ ብጣዕሚ እየ ዘመስግን። ክብረት ይሃበለይ።